رحمة خالقنا وجدت، عنوان الشمل الملتئم، فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ ናይ ሎም መዓልቲ መደብና በዚ ንጅምር ኣለና። ሰላም ዓለይኩም ወራሕመቱላሂ ወበረካቱ ንኹላትኩም። ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ ኣብ መንጎ ሰብኣይን ሰበይትን ዕዉት ሓዳር ክኸውንን ኣብ ሓዳሮም ከመይ ክኸውን ኣለዎን ኣተዓባብያ ቆልዑትን ከምኡ እውን ኣብ ጉዳይ መንእሰያት ብፍላይ ድማ ኣብ ትምህርቶም ስርሖምን ዕዉታትን ሃነፅቲ ሃገርን ኣመሓደርትን ሰብ ሞያታትን ኮይኖም ንኽወፁ ካብ ኣተዓባቢኦም ክንገብሮ ዝግብኣና እንታይ እዩ ዝብል ስፍሕ ዝበለ ምስ ሰብ ሞያ ዕላል ክህልወና እዩ። ኣማኻሪት ስድራ ቤትን ኣሰልጣኒት ማሕበራዊት ጉዳያትን ኡስታዛ ኸዲጃ ምሳና ኣላ። ኣሰላሙ ዓለይኩም ወራሕመቱላሂ ወበረካቱ ኡስታዛ። وعليكم السلام ورحمة الله وبركاته. يا هلا وسهلا. ኣላህ ይሰለመክ። ባረከላ ፊኪ። እንኳዕ ደሓን መጻኺ እንዳበልኩ መጀመርያ ብጣዕሚ የመስግነኪ ነቲ ትህብና ዘለኺ ትምህርቲ። ከምኡ እውን ኩላትኩም ተኸታተልቲ ቴሌቪዥን ሰላም ምናልባት ዝኾነ ዓይነት ርእይቶን ሕቶ እንተለኩም 00447947831417 ኢልኩም ክትድውሉ ትኽእሉ ኢኹም። ከምኡ እውን ኣብ ናይል ሳት ትከታተሉ 11555 ቨርቲካል ክትረኽብዎ ትኽእሉ ኢኹም ማለት እዩ። እዚ ናይ ሎም ንገብሮ ዘለና ብፍላይ ድማ ናይ ማሕበራዊ ጉዳያት ኣብ መንጎ ሓዳር ሓያተ ዘውጅያ ተባሂሉ ብፍላይ ዝፍለጥ ተኸታታሊ ክንህበኩም ቀኒና ማለት እዩ። ኡስታዛ ኸዲጃ ምሳና ኣላ ኩሉ ግዜ። ኣብዚ ናይ ሎም መዓልቲ እውን ከምኡ ዝሓለፈ ግዜ ናይ ሓቂ ዘውጃ ወይ ከዓኒ ጓል ኣንስተይቲ ኣብ ሓዳራ እቲ ክትረኽቦ ዝግባእ ሓቅታት እንታይ እዩ ዝብል ተዘራሪብናሉ ነርና። ምናልባት ሎም መዓልቲ ከዓ ግቡኣት ናታ እንታይ እዩ፣ ካልእ ካብኣ ዝፅበዮ ነገራት ግቡኣት ከ እንታይ እዩ ንዝብል ኢና ሎም መዓልቲ ክንርኢ። ግን ምናልባት በዛ ሕቶ እዚኣ ካብቲ ናይ ዝሓለፈ ንምትእስሳር ዝኣክል ኣብ ዝሓለፈ ግዜ ከም ጓል ኣንስተይቲ ሓደ ነገር እንድሕር ገጢምዋስ ናበይ ትኸይድ ኢልና ነርና እሞኒ ሓደ ካብቲ ዝጠቐስክዮ ጓል ኣንስተይቲ ብፍላይ ድማ ከም ኣማኻሪ እቲ እሳ ጌጋታት ዘለዋ እዝን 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 ጌጋ ኣለኪ ተባሂላ ክትንገር እንከላን ዝበለፀ ኣድማዒ ክኸውን ማለት እዩ። ናይቲ ሰብኣይ እውን ካልእ ንበይኑ እውን ብፍላይ ንዕኡ እውን የድልዮ ማለት እዩ። ነገር ግን ንሳ ብዛዕባ እቲ ሰብኣይ ትብሎ ካልእ ክኸውን ይኽእል እዩ፣ እቲ ሰብኣይ መፂኡ ዝብለካ ከዓ ካልእ ክኸውን ይኽእል እዩ። ኣብዚ ክልቲኦም ስለ ዝጋራጨው ግን ሓደ ሰብ እቲ ጌግኡ ጥራሕ ክትነግሮ ከለካ ጌግኡ ኣሪሙ ክኸይድ። ግን ሕጂ ብዚ እንታይ ክብል ደሊ ከም ሕቶ መልክዕ ከቕርበልኩም እሞ ኡስታዛ ምናልባት ንክልቲኡ ክነተኣሳስሩ ምዚ ናይ ሎም መዓልቲ መብዛሕትኡ ግዜ ኣብ ሰብኣይን ሰበይትን እቲ ዓብዪ ፀገም ዝመፅእ እንታይ እዩ? ኣነ እየ ዝጋገይ ዘለኹ ዘይምባል ወይ እቲ ጌጋ ስኒ ኣነ እየ ተጋግየ ኢሉ ሓደ እዕትራፍ ወይ ዘይምግባር ንነብሱ ማለት እዩ። እሳ እትጋገይ ዘላ ንስኺ ኢኺ ጥራሕ ኩሉ ግዜ ናብኣ ጥራሕ ገብሮ እቲ ጌጋ ማለት እዩ፣ ወይ ንሳ እውን ናብኡ ጥራሕ ትገብሮ እቲ ጌጋ። ስለዚ ኣነ እየ ተጋግየ ኣለኹ እንድሕር ኢሉ ሰብ ግን ክምለስ ቀሊል እዩ ካብቲ ጌግኡ ማለት እዩ። ቅሬታ ሓትት፣ ካልእ ነገራት ትገብር። ስለዚ እዚ ሓደ ዓብዪ ፀገም እዩ እሞ ብዛዕባ እዚ እንታይ ክትብል ትኽእል እየ? طيب، بسم الله والصلاة والسلام على رسول الله. መጀመርታ እንታይ ንብል ንሕና? እቲ ለፍዝ ነፍሱ ሙሽኪላ እዩ። ጌጋ ክብል ከሎ ሰብኣይ ኣነ ተጋግየ ኣለኹ፣ ዋላ ጓል ኣንስተይቲ ኣነ ጋግየ ኣለኹ ክትብል ከላ እታ ክልማ ነፍሳ እታ ጌጋ ከባድ እያ። ሕጂ ንሕና እንታይ ንብል ዳይመን እቲ ከሊማት ለጢፋ ክመርፅ ኣለዎ ሰብ ክዛረብ ከሎ ናይ ነፍሱ። ሕጂ ተቅሲር ክንብል ከለና ፈርግ ኣሎ፣ ጌጋ ካብ ተቅሲር ፈርግ ኣሎ። ተቅሲር ማዕናሃ እኖ ኣነ ፅቡቅ እኸይድ ኣለኹ የማልእ ኣለኹ፣ ላኪን ኣብዚኣ ነገር እዚኣ ኣይማላእኩማ። ሕጂ ኸላስ ጌጋ የለን ማለት እዩ። ተቅሲር ጥራሕ እዩ ዘሎ። እታ ጌጋ ክልማ ነፍስሃ ያነ ዓባይ እያ። ሕጂ ኣወል ሸይ ክንርዳእ ዘለና እንታይ እዩ? ኣይ ሽግር ክርከብ ከሎ ኣብ ሓዳር ሰብኣይን ሰበይትን ኣብ ማእከል ሓዳር ክርከብ ከሎ ስብሓንላህ ጓል ኣንስተይቲ ብጠሪቃ ሙክተሊፋ ትሪኦ፣ ወሰብኣይ ብጠሪቃ ታንያ ሪኦ። ክልቲኦም ሓደ ነገር ኣይኮነን ዝሪኦ። ዋድ ሓቂቃ ያኒ እዚ ሓቂቃ ዕልሚያ እዩ። ሕጂ መሰለን እንታይ ንብል ኣብሰጥ ሸይ ሕጂ ሰበይቲ መሰለን ሰብኣይ ፅቡቅ ዘረባ፣ ጓል ኣንስተይቲ እንታይ ትፈቱ መሰለን ካብ ሰብኣይ ሑስነ ልዕሽራ ያኒ ፅቡቅ ዘረባ ክብላ። ንምንታይ ጓል ኣንስተይቲ ሎም መዓልቲ ወርቂ ገዚእላ፣ ኣቑሑ ገይርላ፣ ሓዳራ ኩሉ ማሊእላ፣ እንድሕር ፅቡቅ ዘረባ ዘይዛረብ ኮይኑ፣ ከላም ለጢፍ እንድሕር ዘይዛረብ ኮይኑ፣ ኣብ ገፃ እንድሕር ዘይስሕቅ ኮይኑ፣ እዚ ኩሉ እዚ ትሪኦን እያ። ላኪን ከለይ ኩሉ እዚ ኣየማልኣዮ፣ ገዝኡ ኩሉ ነገር ኣይግበር። ላኪን ክኣቱ ከሎ ማሻ ኣላህ ተባረከ ኣላህ፣ እቲ ዘረብኡ ጥዑም፣ እቲ ኣቀባብልኡ ጥዑም፣ እቲ ክርኢ ከሎ፣ ክሪኣ ከሎ ብፅቡቅ ሪኣ ማለት እዩ። ተዓሙል ናቱ ፅቡቅ ክኾን ከሎ፣ ካላስ ክእኑ እዚ ገዛ ዝመልእ የላ። እዚ ከምዚ ትሪኦ ማለት እዩ። ሰብኣይ ከመይ ይርኢ ትበልና፣ ሰብኣይ እንድሕር ኩሉ ነገር ደየማልኦ፣ ከምዚ ሰብኣይ ኮይኑ ኣይስምዖን እዩ። ብዘረባ ጥዑም፣ ብከምኡ ክናበር ጥራሕ እንድሕር ኮይኑ ኣብ ሓዳሩ ከምዚ ضعيف ኮይኑ ይስምዖ። ሕጂ ስብሓንላህ፣ እዚ طبعا طريقة تفكير الرجل ማለት እዩ፣ ኣተሓሳስብኡ፣ نظرته للأشياء في الحياة مختلفة እዩ። ሕጂ ንሕና ኣንስትን ኣሰብኡትን ክንዛረብ ኮና في هذا الجانب፣ ሰብኣይ እንታይ ይብል? ነዚ ሰበይቲ እንድሕር ዘረባ ፅቡቅ ትፈቱ ኮይና፣ ጥዑም ዘረባ ከፊፋ ይብላ። ክትቕሽሻ ትኽእል ኢኻ፣ ክትፃወተላ ትኽእል ኢኻ ብላ። ከምኡ ይኮነን፣ ምፅዋት ወላ ምቕሻሽ ኣይኮነን፣ ጠቢዓታ ከምኡ እዩ። ኣላህ ስብሓን ወተዓላ ኸለቃ ብሃذا الشكل። በስ እዚ ضعف ኣይኮነን፣ قوة ማለት ናታ እዩ። بشكل من أشكال يعني القوة الثانية። ሕጂ እቲ ሽግር ክርከብ ከሎ፣ ብዛት ያኒ ሰብኣይ ኣይፈቱን እዩ እኑ ተቅሲር ኣለዎ ወላ፣ ጌጋ ገይሩ ከም ክስምዖ ኣይደልን እዩ። እሕሳስ እኑ ኣነ ተጋግየ ኣይፈትዎን እዩ። ንምንታይ? እሕሳስ እኑ ተጋግየ ማዕናሃ እኑ ኣና ضعيف። ضعيف ተኮይነ ማዕናሃ ሳብ ልዕለይ ክትመፅእ እያ። ልዕለይ እንድሕር መፅያ ካላስ ድሕሪ ሕጂ ኣይትሰምዓኒ እያ ዘረባይ። ካላስ ከምኡ ሓንጎሉ ከምኡ እዩ፣ በርመጃናት ከምኡ እዩ። ሕጂ ሙስተሒል ተጋግየ ክብል፣ ሙስተሒል። ጓል ኣንስተይቲ ከዓ እንታይ ትብል? ኣነ ኣይተጋገኹን። ንምንታይ ትብል ከምኡ? ብቲ መሻዕር ናታ እያ ትዛረብ ዘላ። ሓቃ ብቲ መሻዕር ክትዛረብ ከላ ሓቃ እያ። ላኪን ብልዓቅል ክንመፅእ ከለና ላ፣ ጌጋ ላዝም ክርከብ እዩ ካብ ክልቲኦም። ሕጂ ስለዚ እንታይ ንብል ንሕና? ጌጋ ኣይንብልና። ንሕና እንታይ ንብል? ተቅሲር ኢና ንብል። ተቅሲር ይመፅእ في جانب معين من جوانب الحياة بين الرجل والمرأة في حياتهم። ሕጂ እዚ ተቅሲር ክመፅእ ከሎ ክዛረቡ እንድሕር ኮይኖም ላዝም ክርድእሎም ኣብ መጀመርታ እንሳቶም ክልቲኦም መክሉቀይ ሙክተሊፈን እዮም። መክሉቀይ ሙክተሊፈን ክንብል ከለና ላዝም ኣብ መንጎኦም ሓደ ክርከብ ኣለዎ፣ ዓቅል ዘራኽቦም ኣብ መንጎ ነግሮም እንታይ ኣሎ ሽግር፣ እንታይ ኣሎ፣ ዘይተረዳእካዮ፣ في زاوية معينة ኣሎ፣ طريقة معينة እስኻ ርኢኻዮ። ሕጂ ስብሓንላህ፣ እዚ ዳኢራ ክንብል ከለና شكل الدائرة ድሕር ሓደ ብጂሃ معينة ጠጠው ኢሉ በታ ጠጠው ኢልዋ ዘሎ ጥራሕ ይክርኢ፣ ላኪን በታ ሙኻልፍ ዘላ በታ ሓንቲ ወገን ኣይርኢን እዩ። ነፍሰ ሸይ ከዓኒ ጓል ኣንስተይቲ በታ ዘላታ ትሪእያ፣ በቲ ሓደ ጅሃት ኣይትርኢን እያ። ሕጂ ሰብኣይ ክኣቱ ከሎ መሰለን ሆ ቢላ ኣብ ገዛ ብዓሰብያ እንድሕር ኣትዩ ሎም መዓልቲ እንታይ ኮይኑ ከምዚ ኣትዩ ኢላ ትሓርቕ ጓል ኣንስተይቲ፣ ላኪን ኣይትርኢን እያ ዘላ። ሙምኪን እሱ ሽግር ተጓኒፍዎ ኣሎ ብደገ፣ ሙምኪን ናብ ስራሕ፣ ሙምኪን ገለ ሰሚዑ ሕርቆት ያኒ ሒዙ ኣትዩ ኣሎ ኣብ ገዛ። ሕጂ ክቋየቕ ከሎ ንዓ ኣይኮነን ዝቋየቕ ዘሎ፣ ምስ ነፍሱ እዩ ዝቋየቕ ዘሎ። ላኪን ኣብ ደገ ይወፅእ ኣሎ፣ ያኒ ይረኣይ ኣሎ እቲ ቋይቂ ናቱ ጥራሕ። ሕጂ እዚ ሱእ ፋህም ኣሎ ዝመፅእ ዳኢመን ወተቅሲር ኣሎ ክመፅእ ከሎ፣ እዚ ላዝም ተውዲሕ ክርከብ ኣሎ። ወላዝም ክርድኡ ኣለዎም ጠቢዓቶም ሙክተሊፋ። طبيعة الرجل مختلفة። ሕጂ ንሕና ኣንስቲ መሰለን ከመይ ንደሊ? ከምቲ ንሓስቦ ንሕና ከምኡ ሓስቡ ኣለዎም ኣሰብኡትና ንብል። ወዚ ሙስተሒል ያኒ። እቲ ሙሂማ ናይ ሰብኣይ ሙክተሊፍ እዩ። ሰብኣይ ከዓ እንታይ ይደሊ ካብ ጓል ኣንስተይቲ? ሕጂ እዚ ግዜ ዘለናዮ ብዛት مع الأسف الشديد፣ ለኣኑ ጓል ኣንስተይቲ ደገ ወፅያ ሰሪሓ ኣቢላ ሙሳዋት፣ ኣነ ከማን ይኽእል እየ ከም ናይ ሰብኣይ ይገብር፣ ኣነ ከማን ይኽእል እየ ከምዚ ክሰርሕ ትብል ኮይና፣ እንታይ ይፅበይ ዘሎ ካብኣ? ከምኡ ክትሓስብ ኣለዋ። ብነፍሲ ጠሪቃ፣ ብነፍሲ ጠሪቃ ሓንቲ መሻክል ፍትሕ ክትረኽቦ ኣለዋ። እዚ ከምኡ ኣሎ ተፍኪር፣ ላኪን ይሪኣ የለን ናሳ ሙክተሊፋ ተማመን እያ። ሓታ እዚ ሙክተሊፍ ክሪኦ ከሎ ከማን እነ ከምኡ ክትሓስብ የብላን። ዳይመን እንታይ ዝመፅእ? ኣደይ ከምኡ ትገብር ኣይነበረትን፣ ከምዚ ክትሓስብ ኣይትኽእልን እያ። በስ ያኒ ከኣኑ ብዱንያ ኩሉ ኣዲኡ ጥራሕ እያ ጓል ኣንስተይቲ። ከምኡ እዩ ዝሪኣ ጓሉ። ላኪን ሰበይቱ ሓፍቱ ላ፣ እዚ ሙክተሊፍ፣ ከምኡ ክትሓስብ ኣለዋ ማለት እዩ። ሙስተሒል طبعا። طبيعة الرجل، طبيعة المرأة مختلف። እቲ ሙሂማ ናቶም ኣብ ሓያት ኣዱንያ ሙክተሊፍ እዩ ምስቲ ናቶም ሙሂማ ናይ ገዛ። ፈዚ ዳኢመን ኣብዚ ሽግር ይርከብ፣ ተቅሲር ይርከብ፣ ምግርጫው ይርከብ። ጠሪቀተ ተፍኪር እምበር ኩሉ ወላሂ ሙሽኪላ። ሰብኣይ ክትሰምዖ ከለካ ክትዛረብ ከሎ እታ ሽግር ናቱ እንታይ እያ? ጓል ኣንስተይቲ ክትሰምዖ ከለካ ሙሽኪላ የለ። በስ ክረዳድኡ ኣይከኣሉን። ያኒ፣ ከምዚ ንሕና እንታይ ብል ጅስር ኣብ መንጎ የለን፣ መንገዲ የለን። ሕጂ ንሕና እንታይ ኢና ንገብር? ዳይመን ኣብ እስትሻራት ኣብ ገንታ ክመፅእ ከሎ እታ መንገዲ ኢና ተውዲሕ ንገብረላ። ኣብዚኣ ኣብዚ መሳር ዝኽእሉ ኣለኩም ክልቲኦም ክትራኸቡ መተና መንጎ። በዚ እዩ ዘሎ እቲ ሕሉል ዳኢመን ጠሪቀት ተፍኪር። ወዚ ክትርድኦ ኣለዋ ጓል ኣንስተይቲ ብዛት ክትርዳእ ኣለዋ انه هي مختلفة عن الرجل። እሳ ሎመዓልቲ እዚ ቀይሕ ቀይሕ ክትሪኦ ከላ ሰብኣይ ቀይሕ ኣይኮነን ዝሪኦ ዘሎ፣ ካልእ ሕብሪ እዩ ዝሪኦ ዘሎ። ላ ከመይ ቀይሕ እንድዩ ከመይ ኢልካ ኩሉ ሰብ ተምፂኻ خلاص ኢርስ ቀይሕ ሪኦ የለን انتهينا يعني ብበሳጣ ክትወስዶ ኣለዋ። ሰብኣይ ከዓ نفس الشيء ከምዚ ትገብሪ ከምዚ ኢለኪ ኣይከውንን እዩ ትብሎ ከላ እሳ ትፈልጥ እንድሕር ናታ ኮይኑ ግድዳ ናይ ሙሂማ ናታ ኮይኑ ከምዚ ትገብሪ ክብላ ከሎ ሙሽኪላ መፅላ። عشان كده እንታይ ንብል ንሕና ዳይመን ጓል ኣንስተይቲ እንድሕር መፂኣ ምስ ሰብኣያ ትዛረብ ኣላ ትበኪ ተብል ኣወል ሸይ ዝገብሮ ሰብኣይ እንታይ እዩ? እቲ ሕሉል ይህብ። ከምዘይ ትገብሪ ከምዘይ ትገብሪ ይብላ እንዳበኸየ። ሕጂ ይበኣሱ ብዝያዳ። ንምንታይ ዘይምርድኦ? እሳ ክትበኪ ክትዛረብ ከላ ሓል ኣይኮነትን ደልያ፣ እሳ ትፈድፈዳ ክትወፅኦ ጥራሕ ደልያ ዘላ እቲ ዘረባ። በር ጠፊእዋ ኣይኮነን እቲ ሕሉል። ሕጂ ሰብኣይ እንታይ ክገብር ኣሎ? ሱቕ ክብል ኣሎ፣ ሱቕ ይሰምዓ ኣሎ። ስለዚ ኣንስቶት ብሓንሳብ እንድሕር ተኣኪበን ብዙሕ ይዛረባ ይዕልላ የብላ። ላኪን ኮፍ ኢልካ እንድሕር ርኢኻ ኣይትዕላላን ሙሽኪላ ኣየብለንን፣ ሽግር የለን ወላ ፍትሒ ኣይገብራን እየን ዘለዋ። ሱቕ ኢለን ይዛረባ ዘለዋ። እቲ ራሓ ነፍስያ ማለት እዩ። በስ ሰው እንታይ ይብሎ? እዛ ኣንስቲ ከፊፋት እየን፣ ሓንጎል የብለን ገለ መልታት። طبعا እዚ ጌጋ። ፈዚ ለና ሙሂም ምርዳእ ኣለዎ። ላዝም الاختلاف في الرجل والمرأة ክልቲኦም ክርድዎ ኣለዎ። ጠቢዓቶም ክፈልጡ ኣለዎም ክክእሉ ማለት። عشان كده الله سبحانه وتعالى حقوق واجبات ግበሩ ኢሎም። خلاص በዚ ከይዱ في النهاية መወዳ ወራሕማ ክርከብ እዩ ኣብቲ ማእከል። ድሕሪኡ እቲ መወዳ ወራሕማ ክርከብ ከሎ ከዓ እንታይ ክርከብ እዩ? እቲ غفران ኣሎ። እቲ ጌጋ ክመፅእ ከሎ ሙሳማሓ መፅእ ትልቃእየን፣ እቲ ሰብሪ መፅእ ትልቃእየን። خلاص ጠባዮም ፈሊጦም ኮይኖም ክልቲኦም ነንሕድሕዶም ወቲ ሕቁቅ ዋጅባት ኣብ መንጎ ኣሎ ኮይኑ ብስሁላ ክነብሩ ክእሉ እዮም። النبي صلى الله عليه وآله وسلم ኣብ ማእከል ገዝኡ መሻክል ነይሩ። በስ መሻክል طبعا ናቶም مختلف عننا። ሕጂ مثلا في قصة النبي صلى الله عليه وسلم ሓደ መዓልቲ في منزل السيدة عائشة رضي الله تعالى عنها ሌላ ናታ ነይሩ። ሕጂ ምሸት ቀስ ኢሉ ተሲኡ ካብቲ ዓራት على أطراف رجله ወፂኡ ካብ ገዛ ስቕ ኢሉ ከይድ። ሕጂ السيدة عائشة شعرت فيه ወፅእ ኣሎ ድሕሪኡ ከይዳ። እንታይ መፂኡ ኣብ ሓንጎላ? ካብዚ ተሲኡ ከይድ ዘሎ ናብ ሓንቲ ካብ ኣንስቲ ذاهب إلى إحدى نسائه ኢላ። ሕጂ ቀስ ኢላ ደድሕሪኡ ከይዳ ትርኢ ኣበይ ክበፅሕ እዩ? ኣበይ በፂሑ? ኣብ በቂዕ በፂሑ ኮፍ ኢሉ ዱዓ ገይሩ ክምለስ ከሎ እሳ ተመሊሳ ቅድሚኡ። ምስ ተመለሰት ትሕቲ ፍራሻ ምስ ኣተወት ከመይ ገይሩ ፈሊጡ? እቲ ምትንፋስ ናታ እንታይ ቀዲማቶ ኮይና يا عائشة ما بالك ኢልዋ። ወላ ሓንቲ ኢላቶ። تخبريني أم يخبرني الوحي؟ فኢላ خلاص رب العالمين ክነግሮ ኣና ነግሮ أحسن لي يعني። فኢላቶ يا رسول الله ከምዚ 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 ኮይኑ። فأنا ኢልዋ غرت ኢልዋ ተረዲዋ طريقة تفكيرها። ካብ ሰሲካ ናብ ሓንቲ ካብ ኣንስትኻ ትኸይድ ኮንካ غيرة ሒዘኒ غرت ኢልዋ። قال لها يا عائشة جبريل ክኣቱ ኣይከኣለን መደቀሲ استحى ኩልና ኣብ ሓደ ፍራሽ ጌርና ኮይኑ فقال لي يا محمد اذهب إلى أهل البقيع فادع لهم. فأنا እንዲኹም እየ ወፅየ። فتوضيح بسيط ሂዋ ተረዲእዋ انه هي غيرة ደሲዋ ኮይኑ فም ኣይበላ እንታይ ትሓስብ ኣለኺ እስኺ ከምዚ እንታይ ዘረባ እዩ ዘስኻትክ ሓንቲ ብበሳጣ ከምዚ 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 ኮይኑ بين لها وضح لها ማለት እዩ። كم واحد مننا الآن ሰብኣን ሰበይቲ ይኾን ከም السيدة عائشة ትኾን ትነግር ببساطة باطمئنان ከም ሰብኣይ ኣሎ ከም النبي صلى الله عليه وسلم ይምልሰላ ببساطة። السيدة عائشة رضي الله عنها ከምኡ ክትብሎ ከላ النبي صلى الله عليه وآله وسلم طمأنينة ኣለዋ። ሕማቕ ኣይረድኣንን እዩ። ما حيقلل من شأني، ما حيحتقر مشاعري። እዚ ኣሎ طمأنينة ኣሎ። عشان كده ከምዚ ሓሲበ ኢላቶ። ከም ክንደይ ኣንስቲ ኣለዋ ሕጂ ከምኡ ገይረን ክዛረባ ከሎ ምስ ሰብኡት والله ርእየካ ምስ ጓል ሓወቦኻ ትዛረብ ቅንኣት ሒዘኒ። ከመይ ገይራ ከምኡ ትብሎ እያ? مستحيل። ተኢላቶ እስኺ خلاص ተፀሊልኪ ገለ መልታት مش عارف ايش ኣብ ካልእ ይኸይድ። فطبعا እዚ يجرح شعور المرأة። فዚ جرح شعور ክመፅእ ከሎ ሱቕ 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 ትብል ምሽ ዳሕራይ ትገንፍል مرة واحدة ደሎን ደየሎን ተውፅእ ኣሎ ዘረባ ማለት እዩ። فዚ مهم إدراك الاختلاف مهم جدا في الزواج። ምናልባት ኣብቲ ዝሓለፈ ግዜ ወዲ ተባዕታይ ክረኽቦ ዝግብኦ ካብኣ እንታይ እዩ ዝብል ምናልባት ገሊፅና ክንከውን ንኽእል ኢና። ምናልባት ፍልይ ዝበለ እውን ክህልው ክእል ሎሚ። ጓል ኣንስተይቲ ከም ዘውጃ ከም ሰበይቲ እና طيب፣ ጉባኣ፣ እዚ ያኒ ጉባኣ ክትገብሮ ዝግባኣ እንታይ ይጽበይ ካብ ኣንሱ ማለት እዩ። ዝሓለፈት ግዜ ናታ ሓቂ ኢና ርኢና ነርና። ሕጂ ግን እሳ ከም ግቡእ ክትገብሮ ዝግባኣ እንታይ እዩ? ወላሂ ካብ ሰብኣይ ያኒ ሕቁቅ ናቱ ክትቦ ማለት እዩ። እቲ ዋጅባት ናታ ትጃህ ረጁል ማለት እዩ። صح ولا لا؟ እዋ፣ እዋ። እዋ፣ እቲ أعظم الواجبات طبعا ንሕና ኢልና፣ እቲ ዋጅባት ክንብል ከለና ንሕና ተፍሲል ናይ واجبات المرأة وواجبات الرجل، حقوق الرجل وحقوق المرأة تقريبا كله نفس الشيء እዩ። ንምንታይ? እዋ። እክትላፍ ብዙሕ የብሉን። ከምቲ ደልዮ ሰብኣይ ናቱ፣ ያኒ ሕቁቅ ዋጅባት ናቱ نفس الشيء ክህባ ኣለዎ። بس بزيادة شوية ኣሎ ማለት እዩ። حسب طبيعة الرجل والمرأة ማለት እዩ። ሕጂ እሕና مثلا أعظم الحقوق للرجل طاعته ማለት እዩ። እዚ ሓቅ ናቱ طاعة مطلقة، يعني مش طاعة مطلقة، طاعة مقيدة። እዚ أعظم الحقوق እዩ። طاعته في المعروف، طاعته ما لم يأمر بمعصية. طيب، وبخلتا وبما يرضي الله سبحانه وتعالى وضوابط شرعية له. في تفصيل فقهي في الموضوع ده شوية. ንምንታይ ገሊአን ኣንስቲ እቲ ጣዓ ናቱ ከምዚ طاعة مطلقة كأنه إله ይሪኦ፣ ያኒ ኣብ ዝኾነ ነገር ወላ ሕማቕ ተይልዋ ተመሪሕዋ እንዳፈለጠት ኮላ እሞ እንታይ ክገብር ደሓን ረቢ ባዕሉ ክሓስቦ እዩ። ረቢ ንዑ ጥራሕ ኣይኮነን ዝሓስቦ፣ ንዓኣ ከማን ክሓስባ እዩ። يعني في النهاية كل واحد مسؤول عن أفعاله ማለት እዩ። ፈዚ ኣሎ። ሕጂ እቲ ሕቁቅ ናቱ ክንብል ከለና፣ حق الرجل على المرأة، طاعته ንብል፣ المعاشرة بالمعروف، التبسم في وجهه، الإحسان إلى بيته، ገዛ ተፅሪ፣ ደቁ ተርቢያ ናቶም ክትርኢ፣ ንዑ ከዓ عناية خاصة من ناحية نفسية ክትሪኦ ኣለዋ። እንታይ ይደሊ? ምሽ ናይ ብልዒ ናይ ምስታይን ጥራሕ ኣይኮነ፣ ኖ፣ ኖ። እቲ ناحية نفسية عاطفية፣ ያኒ ንምንታይ ንሕና ኢልና ኢና في الزواج أهم شيء ዘሎ العفاف። العفاف ከዓ ኣብ ፍራሽ ጥራሕ ኣይኮነ፣ حقوق الزوجية ጥራሕ أو الحق الفراش ጥራሕ ኣይኮነን። لا፣ እዚ عفاف ኣሎ፣ اللي هو بصره وسمعه وأنفه ኣሎ። ንምንታይ እዚ من حقه፣ ያኒ ፅቡቅ ክርኢ ኣለዎ፣ ፅቡቅ ክጨኑ ኣለዎ፣ ፅቡቅ ክሰምዕ ኣለዎ። طيب፣ ፈዚ أعظم الحقوق ማለት እዩ ንዑ። ብደምፅኦ ከዓኒ፣ በቲ ዝኽእሎ ከዓኒ ተገይሩ ከዓኒ لازم يشكر። ففرق የለን بين الرجل والمرأة في مسألة الحقوق والواجبات إلا في الأشياء الأساسية። ያኒ ንሕና طبعا ኣብ ኣወል ሎም መዓልቲ ዘኪርና ኢና፣ ንሕና ናይ ሰበይቲ መሰልና ማህር ወሰከን ወነፈቃ ኢልና፣ ናይ ሰብኣይ ከዓኒ እቲ ጣዓ ናቱ بما أنفق ማለት እዩ ዘሎ። ሕጂ እዚ أهم شيء። طبعا እዚ ኩሉ እዚ مهم ናቱ أهم شيء ዘሎ፣ ያኒ በቲ ርእይቶ ናተይ ብዝያዳ፣ ያኒ الناحية النفسية፣ سواء ሰብኣይ ይኹን سواء ሰበይቱ። لازم፣ ያኒ ገሊአን ኣለዋ ኣንስቲ መሰለን ኣው ደቂ ኣንስትዮ እዚ اهتمام ኣይገብራሉን እየን صراحة። ያኒ ሰብኣይ ፅቡቅ ክሰምዕ ኣለዎ፣ እቲ ዝገብሮ ከዓ ንኣይ ሸይ ከዓ ሽኮር ክረክብ ኣለዎ፣ ተቅዲር ክረክብ ኣለዎ፣ احترام ክረክብ ኣለዎ። እዚታት መሰለን اهتمام شوية ኣይገብራሉን እየን ደቂ ኣንስትዮ። ንምንታይ ከምዚ ሰብኣይ ከምዚ ናሽፍ እዩ። ሕጂ خلاص ከምቲ ድልየቱ ጥራሕ ትገብረሉ مع السلامة። طبعا مستحيل፣ ያኒ ሰብ ሰብ እዩ في النهاية፣ ያኒ أكيد ያኒ الكلمة الطيبة صدقة، فأعظم الناس اللي تتصدق بهم هو المرأة لزوجها፣ ያኒ በዘረባ እዚ። ፈዚ ኣሎ طبعا مهم። لكن خليني أنبه لشيء። ንሕና ክንብል ኮልና حقوق وواجبات እቲ أساس እቲ طريقة أداء الحقوق والواجبات مهم كمان። ከመይ ጌርካ ተእድያ ኣሎ? ከምዚ ሰላት ኩልና ንፈልጥና ሰላት ፈርድ እዩ። ላኪን ከመይ ጌርካ ትሰግድ ኢኻ? ኣሎ ሰላት ኣሎ ሰብ ትኹብ ትኹብ ኣሎ ዝሰግድ። እዚ ትኹብ ትኹብ ኢሉ ዝሰግድ ከምቲ ቀስ ኢሉ ዝሰግድ نفس الشيء هما ኣይኮኑን طبعا። ፈዚ مهم፣ ያኒ እቲ حقوق واجبات ፈሊጥዎ ሰብኣይ ወላ ሰበይቲ ፈሊጣቶ مهم እዩ። لكن كيف تؤدى الحقوق والواجبات أهم። ፈዚ እቲ أسلوب في الإسلام ያኒ وزن ኣለዎ፣ اعتبار ኣለዎ። ንምንታይ الشغلة مش بالناشف ኣይኮነን፣ ከምዚ ንቕፅ ዝበለ ኣይኮነን። خلاص ከምዚኣ ትገብር ኣለካ፣ ከምዚኣ ትረክብ ኢኻ፣ ከምዚኣ ትገርካ፣ ከምዚ ትረክብ ኢኻ። ከምኡ ኣይኮነን። لا، لا፣ እቲ أسلوب ኣሎ፣ أسلوب لطيف ኣሎ لأي شيء ማለት እዩ። ሕጂ ሰብኣይ مثلا إذا غضب، ያኒ واحد من السلف الصالح እንታይ ይብል ነይሩ? إذا غضبت، شوف نظام ገይሩ ነይሩ ኣብ ገዝኡ፣ إذا غضبت راضيني وإذا غضبت أراضيك، بدون هذا ያኒ ንሕና ክንነብር ኣይንኽእልና። ንምንታይ እንታይ ማለት እዩ? እንድሕር ሓሪቐ ርኢኽኒ ካብ ጅዳል ንኣቱ ንምንታይ ወገለ መልታቱ ሃጠው ቀጠው፣ لا፣ أول شيء راضيني، معليش ኣይትኾሪ፣ ኣብ ነፍስኻ ይብፃሕ፣ ዝኾነ ያኒ ተጥፍኦ ዝናር الغضب ተጥፍኦ። ደሓር ቀስ ኢልኪ ፅቡቅ ፅቡቅ ዘረባ። ኣይወ፣ ፅቡቅ ፅቡቅ፣ خلاص ንስኻ ኣነ ከምኡ ክገብር እየ፣ ዳሕራይ ንረዳዳእ። ሕጂ እዚ ከምዚ ፊክራ ከመይ ገይራ ጓል ኣንስተይቲ ትርድኦ፣ ከመይ ገይረ ከምኡ ክብሎ፣ እሱ በዲልኒ ከሎ እሱ፣ እስኺ ምስ ረብል ዓለሚን ኢኺ ትተዓመሊ ዘለኺ። ከምኡ ክትገብሪ ከለኺ ንዕኡ ኣይኮንክን ትገብሪ ዘለኺ፣ ሊላህ ስብሓነ ወተዓላ ክትገብሪ ዘለኺ፣ ብከምኡ ክትብገሲ ኣለኪ። ዳኢመን ንሕና እቲ ግብሪ ናትና እቲ ፊ ዓላቀት ኣልመርኣ ወረጁል ድሕር ብከምኡ እንጥላቅ ጌርና ብኢዝኒላህ ተዓላ ሳህል እዩ ዝኸውን። ንምንታይ? ኣላህ ስብሓነ ወተዓላ ኩሉ ሸይ ቀሊል እዩ ይገብሮ። ላኪን እሳ እንታይ ትርኢ ዘላ? እዚ ከመይ ገይረ ኣነ ሕጂ ሕቁቅ ዋጅባት ናቱ ክገብረሉ፣ ከምዚ እንዳበደለኒ፣ ከምዚ እንዳገበረኒ፣ ከምዚ ምሽ ዓረፈ እሽ። እሱ ኣይኮነን ኣሳሰን ኢልኪ እቲ ሕቁቅ ዋጅባት ናተይ ግበረለይ። ኣላህ ስብሓነ ወተዓላ ሂብዎ ኣሎ እዚ ሓቂ እዚ፣ እዚ ዋጅባት ናትኪ ክትገብርለኪ። ግበርዮ። ከምታ ዝበለኪ ረብል ዓለሚን ፈሊጥኪ። ሕራይ ረቢ እዩ ዝሓስቦ። ክሓስቦ ከሎ ከኣ ምሽ ላዝም ኣብ ኣኽራ ኣይኮነን ክሓስቦ። ኣብ ኣዱንያ ክሓስቦ እዩ ኣሳሰን። ብጠሪቃ ሙኽተሊፋ ማለት እዩ። ፈዚ ክትርዳእ ኮላ ጓል ኣንስተይቲ፣ ሰብኣይ ከኣ ነፍሰ ሸይ ክርዳእ ከሎ፣ ፈቲኻያ ጽልኣያ፣ እቲ ናታ ኣላህ ስብሓነ ወተዓላ ዝበለካ ግበረላ፣ ማልኣላ። መውዱዕ ታኒ እዩ እዚ ክትፈትዋን ክትጸልኣን፣ ላኪን እቲ ናታ ሕቁቅ ክትገብረላ ኣለካ። ወላ እሳ ሙቀስራ ተኾይና፣ ወላ በዲላ ከማን ኣላህ ስብሓነ ወተዓላ ነጊርካ እዩ ከመይ ኢልካ ትተዓመል ምስኣ። ተእዲብ ኣሎ፣ ተእዲብ ከማን ኡሱል ኣለዎ፣ ንዛም ኣለዎ፣ ተደሩጅ ኣለዎ። ወትእድብ ከለኻ እንታይ እዩ ንየት ተእዲብ ኣሎ። ጠይብ፣ ንየታ እንታይ? ክሕርቃ፣ ኣቅሃርሃ ወኣወሪሃ፣ ክርእያ ድየ ስርሓ እንታይ ድዩ? ወላ ሊእስላሕ ኣልሓያት ኣዘውጅያ እዩ። ብኸምኡ ክርእዮ ኣሎ ሰብኣይ። ድሕር በቲ እስላሕ ወሙሓፈዛ ዓላ ሓያቶም ኣዘውጅያ እንድሕር ኮይኑ ገይርዎ፣ ማዕናሃ እኑ ብኢዝኒላሂ ተዓላ እቲ እሙር ናቶም ኩሉ ብሰላም ክሓልፍ ማለት እዩ። ወላህ ስብሓነ ወተዓላ ራሕ ይዒነሁም ዓላ ሓያትሁም። ፈዚ ክርድኦ ኣለዎም። فالموضوع يعني سهل صعب እዩ። እቲ صعب ናቱ ኸኣ እቲ እስሉብ ጥራሕ እዩ እምበር እቲ الأمر بإذن الله تعالى ميسر ማለት እዩ። ጠይብ፣ ኡስታዛ፣ ምናልባት ብኻልእ መልክዕ ክንድሕር ርኢናዮ ነዚ ናይ ሓያተ ዘውጅያ ኣብ መንጎ ክልቲኦም ዘሎ፣ ነዚ ሓያተ ዘውጅያ ኣብ መንጎ ሰብኣይን ሰበይትን ንኸይሰማምዑ ካብ ዝገብሮም ነገራት እንታይ እዩ? ኣሳሊብ ዝኾነ ነገራት እንታይ እዩ? ማለሽ መረ ታንየ እታ ሕቶ? ንኸይሰማምዑ ዝገብሮም ኣብ መንጎ ክልተ ሰብኣይን ሰበይትን ንኸይሰማምዑ ዝገብሮም ናይ ደገ ድዩ፣ ምግርጫዋት ድዩ? ካብቲ ቀንዲ ሕማቕ ነገራት እንታይ እዩ ነዚ ሓዳር ዝብትን ዝኾነ? ወላሂ ኣወል ሸይ ንሕና እዚ ክንዛረብ ኮና እዚ መዋዲዕ እዚ ኣወል ሸይ ዝጀመርናዮ እንታይ ኢና ነርና? ሰብኣይን ሰበይትን ሃል ይፈልጡ ድዮም እቲ ጠሪቀት ቢናእ ኣልሓያት ኣዘውጅያ ወላ ላ ንብል ነርና። ሃል እቲ ኣሳስ ናቱ ክብገሱ ከለዉ ሃል ብሸክል ሰሊም ጀሚሮሞ ወላ ላ? هل الرجل مواصفات ኣለዎ፣ ጠሪቅ ኣለዎ፣ بدأ في الزواج اختياره والمرأة ولا لا? በዚ ኢና ኣወል ሸይ። ማሺ፣ እዚ ኩሉ ድሕሪ መሰጋገሪ እሞ ክንገብራ ኡስታዛ? መሰጋገሪ ኣላትና። እወ፣ ድሕሪ እዛ መሰጋገሪ ክንገብራ ኢና። ክቡራት ተኸታተልቲ፣ ድሕሪ እዛ መሰጋገሪ ክንምለሰኩም ኢና። ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. السلام عليكم ورحمة الله وبركاته. ክቡራት ተኸታተልቲ፣ ተመሊስናኩም ኣለና። ኡስታዛ፣ ምናልባት ኣቐዲምና ቅድሚ መሰጋገሪ ጀሚርክያ ነርኪ ብዛዕባ ኣብ ክልተ ሰብ ሓዳር ዝኣትዉ ነገራት፣ ነዚ ሓዳር ንምፍራስ ዝኣትዉ ነገር ጠንቅታት ዝኾነ ማለት እዩ፣ ምኽንያታት ዝኾነ እንብሎ ነገራት እንታይ እዮም? طيب، ንሕና ኢልና في البداية ብኸመይ ጀሚሮሞ እቲ ሓዳሮም፣ على أي أساس بني هذا الزواج يعني. ማሺ خلاص ጀሚሮሞ ከም ድላዮም ኣትዮሞ ማለት እዮም። ክኣትዎ ከለዉ ሰብኣይ ካብቲ ቢኣ ሙኽተሊፋ መፀእ፣ ጠሪቀት ኣተሓሳስባ፣ እቲ ነዝራ ናይ ዘዋጅ ግንታት ሙኽተሊፍ መፅእ። መሰለን ካብ ገዛ ኣቦን ኣዲኡን መሰለን ከምዚ ክላሲኪይን ያኒ ከም ናይ ቀደም ዝኾነ ነገር እንተኢልዋ ሰብኣይ ንሰበይቱ ሕራይ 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 ጥራሕ ከምኡ ጥራሕ ያኒ እንዳረኣየ ዓብዩ። ኣዲኡ ሕራይ እንዳበለቶ ነብኡ ኣይትዛረቦ፣ ኣይትናቅሾ፣ ኣይተብሎ። ከምዚ ሕጂ ክርኢ ከሎ እንታይ ይመፅኦ ኣብ ሓሳባቱ? ከምዚ እዩ እቲ ሓዳር፣ እቲ ንዛም ናይ ዘዋጅ ከምዚ እዩ። እታ ጓል ኣንስተይቲ እንታይ ትመፅእ ካብ ገዛ? መሰለን ኣቦኣን ኣዲኣን ይዛረቡ፣ ንቃሽ ኣሎ፣ ይጋራጨዉ፣ ዓዲ እያ፣ ኖርማል ነብሩ። ሕጂ እሳ እንታይ ይርዳኣ? እቲ ሓዳር ከምዚ እዩ ያኒ ክዛረቡ ክእሉ እዮም ሰብኣየ፣ ንጋራጨዉ ዓዲ ያኒ ሙሽኪላ ኣይኮነን፣ ንተዓረቕ። ብበሳጣ ማለት እዩ። ናእኹድ ነዕጢ ንዛረብ ዓዲ እያ እንትርኢ። ሕጂ ክንራኸቡ ከለዉ እዚኣቶም ክምርዓዉ ከለዉ ሰብኣይ ከምዚ እቲ ሓሳባት ናቱ ከምቲ ገዛ ዝሪኦ ነበረ ኣቦኡን ኣዲኡን ከመይ ገይሮም ተዓሙላት ነይሮም ብኸምኡ እዩ ዝኣቱ። እታ ጓል ኣንስተይቲ ከዓኒ ከምቲ ዝረኣየቶ። ሕጂ መንጎ ክራኸቡ ከለዉ እቲ ጋራጨው ያኒ ከምዚ እንታይ ንብል ተፍጂር ዓብዪ ማለት እዩ። ናይ ክልቲኦም ኣንጻር ዝኾነ ቤተሰብ እዩ ዳርጋ። ኣይዋ፣ ገለ ይብላ ትምልሰሉ፣ ገለ ይብላ ትምልሰሉ። ሕጂ ሰብ ከምኡ ይርኢን እዩ። እሳ ትምልስ ከላ ዓዲ እያ ትምልስ ዘላ፣ ጠቢዒ እያ ትሪኦ ኣላ። ሕጂ እሱ ይሓርቕ። ሕጂ ሓርቕ ከሎ ካልእ ዘረባ ይብል፣ ያኒ እሳ ከዓ ትምልስ። ሕጂ እሱ ካልእ ይብል። ሕጂ እንታይ ይኾን ኣሎ? ዳይመን ታች ኣሎ እቲ ገዛ ከምዚ ስብሓንላህ ከምዚ ቡርካን ጥራሕ እዩ ትኾን ዘሎ። ሕጂ እሳ ይርዳእ የለ እንታይ ኮይኑ እዩ ዘረባ ዓዲ እዩ ዘሎ። እሱ ከዓ እንታይ ይብል ኣሎ? እንታይ ኮይና ትመላለስ ኣላ ምሳይ? ሕጂ እዚ እክትላፍ ኣሎ ኮይኑ፣ ዳይመን እንታይ ንሕና ሊዛሊክ እቲ ኣብ መንጎ ዓቅል ክህልው ኣሎ ከረድኦም ንክልቲኦም። እቲ እክትላፍ ክርድኦ ኣሎ እሱ ኣሳሰን ሰብ ኣብ መንጎ ዝኣቱ ከረድኦም መታን ዳሕራይ ከመይ ገይሮም ይነብሩ ማለት እዩ። ሕጂ እዚ ሰበብ ንኣስባብ ኣሎ ዝመፅእ። ኣው ከዓኒ ኣሎ ተፍኪር ረጁል መፅእ እንድሕር ኣነ ተመርዕየ ክትሰምዓኒ ኣለዋ ወኻላስ። እዚኣ መዳም ገንዘብ ከፊለላ ከምዚ መግዛእቲ ያኒ ድላይ ክትገብረለይ ኣለዋ። ቂማ የብላን ያኒ ማለት ሕቁቅ የብላን፣ ዋጅባት የብለን። ካላስ እንታይ ኣለዋ? ገዛ ገይረላ ትበልዕ ትሰቲ ኣላ። እንታይ ኣክተር ምን ኪዳ እንታይ ደልያ? ካብ ሰባን ላዕሊ ከማን ትነብር ኣላ። ከምዚ ዓቅሊ ኣሎ ዝኣቱ። ሕጂ እታ ጓል ኣንስተይቲ ከዓኒ ኣብቲ ተርቢያ ናታ እንታይ ይመፅእ? ካላስ እንድሕር ገዝኡ ማሊኡ፣ ስራሕ ኣለዎ፣ እንታይ ደሊኺ ኣክተር ምን ኪዳ? ብከምዚ ትኣትዋ ኣላ። ሕጂ ክትኣቱ ከላ ኣብቲ ሓዳር ብዓቅልየተ ዘሊል ትኣትዋ ኣላ። ወዲ ሰብኣይ ከዓኒ ብዓቅልየተ ሰይድ ይኣትዋ ኣሎ። ሕጂ ብላዕሊ መፃ ዳኢመን ፈሳ ኣፋ ፈቲሓ ክትዛረብ ኣይትኽእልን እያ። ሕጂ ጠብዓን ኣብ ኒሃያ እንታይ በፅሑ ኣለዉ? ኣብ እንድሕር ፍትሕ ሓቂቂ እንድሕር ዘይኮነ ጠላቅ ሓቂቂ፣ ጠላቅ ዓጢፊ ኣሎ። ጠላቅ ዓጢፊ ያኒ ሰብኣይን ሰበይትን ኣብ ገዛ ነብሩ ብሓንሳብ ደቆም ኩል ሸይ ኩል ሰብ ክሪኦም ከሎ ማሻኣላ ተባረከላህ ይብል። ላኪን ኣብ ውሽጦም ያኒ ሙጠለቂን እዮም። ሙጠለቂን ልክዕ ከም ተማመን ተፋትሑ ዓይነት እዮም። ልክዕ ተማመን ያኒ እታ ገዛ ጥራሕ እንዲ ገደፍዋ ኩሉ ዋሕድ እምበር ከማን እዚ እዕትባራት ናቶም ንምንታይ እዩ? ሰብ ከይብለና ንደቅና በስ ንደቅና ከማን ያኒ ክንድቲ ኮነትን ጓል ኣንስተይቲ ምኪን ደቀይ ትብል ሰብ ከይብለኒ ትብል። ሰብኣይ ላኪን ንደቀይ ኣይብልን እዩ፣ ሰብ ከይብሉኒ ሰብ ከይስሓቀኒ ኢሉ ይፅመም ማለት እዩ። ላኪን ብሓያቱ ብጠሪቀ ታንያ ነበር ማለት እዩ። ፈዚ ጠላቅ ኣሎ። እቲ ጠላቅ ብዙሕ ነገር ኣሎ። ሕጂ ቀደም እዩ ጠላቅ ነይሩ ፊ እስላም። ሰብኣይ እንድሕር ሰበይቲ ፀሊዋ ካላስ ወላ ሰብ ፀሊኣቶ ገዛ ገዲፎም ካላስ ይፈላለዩ ነይሮም። ሕጂ ላኪን ኣብቲ ገዛውቲ እንታይ ኣሎ? ዳክል ኣልቢዩት ብዙሕ ጠላቅ ኣሎ። ጠላቅ ነፍሲ ኣሎ፣ ጠላቅ ዓጢፊ ኣሎ። ጠላቅ ዓጢፊ ሕጂ ማለት ፅቡቅ ዘረባ ይዛረቡ እዮም ነንሕድሕዶም። ሙስተሒል እያ፣ ሙስተሒል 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 ክዛረቡ። ወላ እንሻላ ይሕመም እሱ ይሕመም ወላ እሳ ትሕመም ፅቡቅ ዘረባ ይዛረቡ እዮም። ጠላቅ ነፍሲ ኣሎ ከዓኒ ካላስ ነፍስየን ንሳቶም ተፋቲሖም እዮም። ላይ ትብሎ ሃበኒ ወላ ግበረለይ ወላ ገለ ነገር ተይላቶ ነታ ገዛ ትድልያ ወንደቃ ደድልያ ጥራሕ ትዛረብ። ሓታ ከማን ንኣሽቶ ኮይኖም እዮም እዚኦም ደቃ ማለት እዮም። ዕብይ ተይሎም ንሳቶም እዮም ዝዛረቡ። ነቦኹም ከይድኩም ተዛረቡ ማለት እዩ። ወላ ትቦኦም ከማን ክዛረቡ ከሎ ነዴኹም ከይድኩም ከም ዝበልዋ ካላስ እዚኦም ተፋቲሖም እዮም ዘለዉ። ከዚታት ኣለና ሕና ኣስባብ ያኒ ኣብ ገዛ ፊልቢዩት መሊኣን ወዚ ስብሓንላህ ኣክተር ሸይ ዘሎ ሕጂ እዚ ግዜ ዘለናዮ እዚ ጠላቅ ነፍሲ ወልዓጢፊ እዩ። ጠብዓን እዚ ሙሲባ ናቱ እንታይ እዩ? እቶም ደቆም ከምዚ ክርእዩ ከለዉ እንታይ ይመስሎም ማለት ሓዳር ከምዚ እዩ ሸክል ናቱ። ሕጂ ክምርዓዉ ከሎም እቶም ደቆም ከዓኒ እቲ ነሙዘጅ ሒዞሞ ይኸዱ ኣለዉ። እንታይ ይኾኑ? ስልስላ ምን ጠላቅ ክኸውን ኣሎ ፍትሕ ጥራሕ። እዚ ፍትሕ እዚ ፍትሕ እዚ ፍትሕ ካብ ምንታይ መፅዩ? ካብቲ ተርቢያ፣ ካብቲ ጠሪቀተ ተፍኪር፣ ካብቲ ጃህል ኣሎ፣ ካብቲ ንየተ ዘዋጅ ኣሎ። ክምርዓው ከሎ ሰብኣይ ጓል ኣንስተይቲ ክምርዓው እንታይ ንየ ናቶም? الإعفاف، عمارة الأرض، إنشاء البيوت الصالحة، تربية الأبناء ዝኸውን ከሎ ፅቡቅ። ላኪን ስቕ ኢልካ በስ ካላስ ከም ሰብ ተመርዕዮም ድዮም ክምርዓው ከም ሰበይ እንታይ ዕድመ ከይሓልፍ ገለመታት እቲ ቂጣር ከይሓልፈኒ ገለመታት ብከምኡ ንያ ኣትዎ ኮይኖም እቲ ንያ እዚ ሕጂ ናይ እንታይ እዩ? ንያ ናይ ፍርሓት እዩ። ነልኮፍ ያኒ ከይሓልፈኒ። ሕጂ ኣይ ሸይ ብፍርሓት እንድሕር ጀሚሩ ቀራራት ዳኢመን ጌጋ። ላዝም ኢንሳን ቀራር ክወስድ ከሎ ሓያቱ ሙጥማኢን ክኸውን ኣለዎ፣ ክፈልጥ ኣሎ ብዝበጥ ንምንታይ ከም ዝገብር ኣሎ። ናይ ግድን ኣይኮነን ሎም መዓልቲ ሰብኣይ ክምርዓው ወላ ጓል ኣንስተይቲ ክምርዓው ንምንታይ እዚ من المباحات يعني في بعض الأحيان، في بعض الأحيان من الواجب يعني. ላኪን እንድሕር ዘይተመርዓወ ሰብኣይ እንድሕር ዘይተመርዓወ ሰበይቲ ሙሽኪላ يعني مثلا طبعا ሙሽኪላ እንድሕር هدف ዘይብሉ ሰበብ ሓያት። ላኪን ኣብዚ ሓያት ዱንያ እንድሕር ኢንሳን هدف ኣለዎ ኮይኑ ላ ይፈልጥ እዩ ተማመን እዚ መርዓ እዚ ምስቲ ሃደፍ ናተይ ይኸይድ ድዩ ወላ ኣይከይድን ኣሎ። በዚ ኣስባብ ኣሎ፣ ብዙሕ ነገር ኣሎ ጠላቅ። ላኪን እቲ ሸክሊ ጠላቅ እንታይ እዩ ዘሎ? ግን ሕጂ ብዚ ክትብልዮ ዝፀናሕኪ ኡስታዛ፣ ምናልባት እዚ ፍርሒ፣ ኣብቲ ሓዳር ጋና ብፍርሒ ዝኣትዎ ዘሎ መብዛሕትኡ ግዜ ኣብ ደቂ ኣንስትዮ ኣይረኣይን። ንኣብነት ሕጂ ብፍርሒ፣ ማለት ኣብ ጠላቅ ክትበፅሕ ኣይትደሊን፣ ስቕ ኢላ ትነብር። ካብዚ ወፅኤስ እንታይ ክገብር እየ? ካብዚ ወፅኤ መን ክምርዓወኒ እዩ? ስለዚ ስቕ ኢለ ነዚ ሓዳረይ ሒዘ፣ ምኻድ ይሕሸኒ ዝብል እዚ ዓይነት ፍርሒ ስለ ትገብር ድያ መብዛሕትኡ ግዜ ተፀቒጣ ትነብር? ወላይ ጓል ኣንስተይቲ ብዙሕ ኣስባብ ኣለዋ። ፍርሒ ጥራሕ ኣይኮነን። ኣወል ሸይ፣ ምስ ተመርዓወት ኣሎ بعض الرجال እንታይ፣ ሰበይቲ፣ ትመሃር ክትፈልጥ ኣይደልያን እዩ። ንምንታይ ይፈርሕ? ገድፎ፣ ከይትገድፎ ቦታ። ሕጂ ብጃህል የንብራ። ሕጂ እቲ ጃህል እንታይ ይገብር? في عقل المرأة دائما ፍርሓት ዋህም ኣሎ። ሕጂ ዝኾነ ደበላ ትኣምን እሳ። ኣበይ ክትኸዲ ኢኺ ተፋቲሕኪ፣ ደይ ክትድርበይ ኢኺ፣ ደይ ገንታት ሕጂ ፍርሓት መፅእ። ካብ ረቢ العالمين سبحان الله ካብቲ ራሕማ ናቱ ትወፅእ ኣላ፣ لأنه እሱ ዛልም ኮይኑ። ፍርሒ ኣሎ ከዓ ኣነ ካብ ምንታይ ይመፅእ? እቲ ሰብ እንታይ ክብለኒ እዩ? ኣሎ እዚ ሙሽኪላ ከዓ ኣሎ። ገሊአን ከዓኒ ስድራ ቤታ ኣይቅበሉን። መሰለን ክትፋታሕ እንድሕር ደልያ ወላ ማሻኣላህ፣ ያኒ ገድ ሓላ እንድሕር ኮይና ስድራ ቤታ መሰለን ላ ፍትሕ ንሕና ድፋታሕ የብልናን ገምታት እንታይ ክብሉና እዮም مش عارف ايش ስቕጥ ክጥብልዋ ያኒ ተቕበል። ሓዳር ኣይከኣለትን፣ ከምዚ ሓዳርሲ ክትሕዞ ኣይከኣለትን ተባሂላ እውን ከይዝረበላ ትደሊ። እወ፣ ዳሕራይ እንታይ ምስኡ ከዓ ዝያዳ ኣሎ? እቲ ጃህል ኣሎ። እቲ مفهوم الناس عن الزواج እንታይ ኮይኑ ኣሎ? እቲ ዘዋጅ፣ ወላ ሕማቕ ተኮይኑ እቲ ዘዋጅ ኣሕሰን ካብ ፍትሕ። مع أن الله سبحانه وتعالى ከምኡ ይበላ። ኣላህ ስብሓን ወተዓላ እቲ ዘዋጅ ክብሎ ከሎ ኣይበለን እቲ ዘዋጅ፣ እቲ ሓዳር እሱ ብኡ ኢኻ ጀና ትኣትዎ፣ ላ ብኡ ኢኻ ናር ትኣትዎ ኣይበለን። ያኒ ኣላህ ስብሓን ወተዓላ እቲ መርዓ መርዓ እዩ። لكن إيش كانت نيتك، እቲ طريقتك ድሕር بما يرضي الله سبحانه وتعالى ኮይኑ معناها بإذن الله تعالى ንመንገዲ ጀና ዝወስደካ ማለት እዩ። ትፍትሕ ከዓኒ ሸር ኣይገበረን ኣላህ ስብሓን ወተዓላ። وعسى أن تكرهوا شيئا ويجعل الله فيه خيرا كثيرا ኢሉ። طيب، النفس تكره الطلاق، لكن ربما ዝፍትሕ እዚ خير ኣለዎ للإنسان። يعني بعض الناس ኣለዎ والله ما ينصلح حالهم إلا ምስ ተፋትሑ። ሰበይቲ ኾን ሰብኣይ ኾን ምስ ተፋትሐ ሰብኣይ ኣሎ ما شاء الله يفتح عليه باب رزق وباب علم وباب خير أكثر مما هو في الزواج يعني. لكن طريقة نظر الإنسان للزواج والطلاق هي المشكلة. ሕጂ ጓል ኣንስተይቲ دائما الأضعف، لأنه እቲ ጃህልየ ንሕና ንነብሮ ዘለና دائما ነታ ሰበይቲ ይظልማ። ከምዚ ትሽየጥ ትግዛእ ዘላ ገይራ بداية ካብ ኣቦኣ፣ ኣቦኣ ከመርዕዋ ከሎ በቲ ማህር ላዕሊ ገይሩ እቲ ማህር ናታ ይወስዳ፣ ኣብቲ ተርቢያ ናታ ከዓኒ ካብ ቤት ትምህርቲ የውፅኣ من بدري፣ ኣው ኣየምህራን፣ ኣው دائما يشتكي፣ ኣነ ጓላት በዚሐናኒ እንታይ ክገብር እየ፣ መን ክመርዓወኒ ገምታት። ሕጂ ብጭንቂ ክሪኦ ከሎ ተርቢያ ነፍስያ ሕጂ እሳ ቃስያ ትወስዳ ኣላ። ሕጂ ክትምርዓው ከላ خلاص ካብዚ ዙልም ናይ ዝብኣ ትወፅእ ዘላ ናብ ሰብኣይ ትኣቱ። بس مع الأسف الشديد سبحان الله ኢንሳን ካብ ዙልም ክሃድም ከሎ ናብ ዙልም ይወድቕ። ሕጂ እቲ ሰብኣይ ዝምርዓዋ ዘለኻ ብነፍስ العقلية ይኣትዎ። لأنه እሳ ትፀልኦ ኮይና እቲ ዙልም سبحان الله ኣብ ዛልም ሰብኣይ ትወድቕ። ሕጂ እቲ ሰብኣይ ከዓኒ፣ ሕማቕ ክገብራ ከሎ እንታይ ይመስላ? خلاص ኩሉ ሰብኡት ከምኡ እዮም። ኩሉ ሓዳር ከምዚ እዩ። بداية ካብ ገዛ ኣቦይ ከም ዝገብር ዝነበረ እንቲያ ኣንበሳ ማዕና ኩሉ ከምኡ እዩ። እንታይ ፋይዳ ኣሎ? ተፋቲሐ እንታይ ክገብር እየ? ወላ ሓደ እንድሕር ሓደ ካልኣይ ሻዕ እንተ ተመርዕየ نفس الشيء ክነብር እየ። خلاص أحسن ነዚ ዝፈልጦ ኮፍ ኢለ ኣለኹ ምስኡ። يعني እቲ ጃህል يعني عارف። ፈዚታት ኩሉ እዚ ይፀቕጣ ጓል ኣንስተይቲ ኮፍ ትብል ኣብዚ ሓዳር እዚ إلا من رحم الله። يعني شجاعة ዝኾነት ሰበይቲ ትፈልጥ እንታይ ትደሊ እንታይ ትደሊ ናብዚ ዱንያ እዚ ተርቲብ ኣለዋ ሓያታ ኣይገድሻን እዩ። ኩሉ ሸይ ደርቢያት ድሕሪኣ ትጅምር من جديد يعني። سبحان الله እዚኣት طبعا قليل እዩ ወዚ يحتاج إما علم ووضوح وفهم ኣሎ وإما جهل، جهل مطلق يعني ኣይግድሸኒ እዩ ዝብል ስቕ ኢልካ ጃህል ኣሎ ምስ ሰብ ኣሎ ቀራራት ወስድ ገንታት إما ከምኡ ክኾን ኣሎ ማለት እዩ። فዚ أعظم شيء يعني المرأة ብጃህል ዝመፅእ እዩ ብፍርሓት ዝመፅእ ማለት እዩ። ጠይብ፣ ካብቲ ምናልባት ጠንቅታት ዝኾነ ጓል ኣንስተይቲ ምናልባት ኣብቲ ናታ ሓዳር፣ ካልኦት ሰባት ብምእታው መሓዙት ዘይምምራፅ፣ እዚ እውን ሓደ ጠንቂ ድኸውን። መሓዙት ዘይምምራፅ፣ ገለ መሓዙት ኣለዋ ነቲ ሓዳር ከፍርሳ ዝደልያ እውን ኣለዋ። ብፅቡቅ፣ طبعا። ሕጂ እዚታት እውን ሓደ ንምንታይ ጠንቂ ዶ? መሓዙት ጥራሕ ንብል? ንሕና ገሊኦም ኣሎ ስድራ ቤት ኣሎ። እዋ። ኣደ ኣላ ከማን ተፍርስ ሓዳር ጓል ኣሎ፣ ኣቦ ከማን ኣሎ ደፍርስ። እተን መሓዙት ጥራሕ ኣይኮናን ያኒ ዘለዋ ሙሽኪላ፣ ሓንሳ ሓንሳ ውላድ ከማን የፍርስ። ስለዚ ከመይ ክንሪኦም ግባእ እዚኣቶም? ግን ኣነ ቅድሚኣ ሓንቲ ክሓተኪ ደልየ ኡስታዛ፣ ምናልባት ካብቲ ጠንቅታት እንዲና ንዛረብ ዘለና፣ ምናልባት ኣብቲ ናይ መጠቓለሊ፣ ግን ሕጂ ኣብ ካልእ ሃይማኖት ዝገርመኪ ፍትሕ የለን ዝብል ተኣሽሙ ኣለዎም። ማለት ሓንቲ ጓል ኣንስተይቲ ተመርዕያ ኣይትፋታሕ። ንኣብነት ኣብ ክርስትና ከምኡ እብል፣ ተመርዕያ ሓንቲ ጓል ኣንስተይቲ ክትፋታሕ የብላን፣ ፍትሕ ዝበሃል የለን። ሃል እዚ ማዕቁል፣ ያኒ መሰለን ሃል ኣእምሮ ቅበሎ እዚ ማለት ሓንቲ ጓል ኣንስተይትስ ፈጺምካ ክትፈትሓ የብልካን ዝብል ወላ ከመይ ትርእዮ? ما جمعه الرب لا يفرقه إلا الرب يعني. እዋ። እዚ طبعا እዚ ሸቃእ يعني። እዚ ሓዳር እዚ ሸቃእ وسجن፣ سجن مؤبد ማለት እዩ طبعا. وإذا كان في الجاهلية يعني. እዚ እኳ شكل من أشكال الجاهلية እዩ ክመፅእ ከሎ ኣፍካር እዚ ሕጂ ሓድሽ ኣይኮነን። ሰብ ሓድሽ ይመስሎ። لكن لو ድሕሪት ተመሊስና مثلا تاريخ المرأة في الجاهلية ክንርኢ ከለና قبل الإسلام بالضبط ንሕደግና قبل الإسلام، تاريخ المرأة قبل الإسلام وبعد الإسلام ክንርኢ ከለና في الجاهلية المرأة ከምዚ እዩ ነይሩ። እንድሕር ተመርዕያ ኣይትፋታሕን እያ፣ ዑምራ ኩሉ ምስ ሰብኣይ ዝተሕልፋ። እዋ። ላኪን እዚ ከምዚ ክኸውን ከሎ እንታይ ይጓነፍ ኣሎ ኣብቲ ሓዳር? ክያና መፅእ ኣሎ። ክያና ብደገ መፅእ ኣሎ። ሰዋእን ሰብኣይ ይኹን ክያና በዝሕ ምስ ኣንስቲ ካልኦት፣ ወሳ ከዓ ነፍሰ ሸይ ምስ ካልእ ሰብኡት ትኸይድ تحت مسمى الزواج ማለት እዩ። እቲ ሙኣሰሳ ናይ ዘዋጅ በስ እቲ ክያናት ኣሎ ማለት እዩ። طيب እዚ طبعا እንታይ የምፅእ ኣሎ? እንድሕር ፍትሕ ደየለ ብطبيعة الحال ሰበይቲ ትፋታሕን እያ። ላኪን ሰብኣይ ከማን ተዓዱድ የለን። ካልእ ሰበይቲ ክምርዓው ኣይክእልን እዩ። እንታይ ሰበይቲ ላቶ። የለን። فإذا طبعا كله يخالف الفطرة. فطرة الإنسان، إذا الإنسان خالف الفطرة دائما ينحرف. يعني سبحان الله، الإسلام هو دين الفطرة. مخالفة الإسلام እንታይ እዩ ዘሎ? እቲ ሽርክ እዩ ዘሎ ወላ እቲ ኩፍር። والإنسان ኣብ ኩፍር ኣብ ሽርክ ተበፂሑ طبيعة الحال كل شيء مخالف ክኸውን እዩ للفطرة السليمة. وطبعا እዚ ሕጂ مع الأسف الشديد እዚ فكرة እዚ ኣብ እስላም ከመይ ኣትዩ ኣሎ? بطريقة مختلفة شوية بس نفس المعنى. ኣብ ሓዳር ሰበይቲ ትኣቱ ከላ ወላ ሰብኣይ ክኣቱ ከሎ ከምዚ ንያ ኣትዉ፣ ኣይንፋታሕን ብለካ፣ مهما صار ኣይንፋታሕን። ليش طيب؟ ንስኻትኩም ኣብ ሸቃቅ ካብ ትነብሩ ዘይትፋታሑ ትረይሑ ነፍሰኩም ትረይሑ ናስ ካብዚ ኩሉ መሻክል ንሰምዖ ዘለና እያ። ላ ከመይ ጌርካ ንፋታሕ ኣይክእልና ኣይከውንን ይብለካ። እዚ مجرد ኣይከውንን እዩ ክብል ከሎ بطريقة غير مباشرة እዛ فكرة እዚኣ ኣትያ ኣላ ኣብ ሓንጎል ሰብኣይ። وبرضو ኣብ ሓንጎል ሰበይቲ ኣትዩ ኣሎ። ንምንታይ? مثلا النساء مثلا ንሕና أحكام الطلاق ክንዛረብ ከለና مثلا እቲ ጠላቅ ብኢድ ሰብኣይ ጥራሕ ኣይኮነን። ብእስላም እቲ خلع ኣሎ፣ ብኢድ ሰበይቲ ከማን ኣሎ። ሕጂ ሰበይቲ እዚ ኣሳሰን ኣይትቐርቦን እያ። ንምንታይ? ኣይትፈልጦን እያ፣ ኣይርድኣን እዩ፣ እንታይ ክብለኒ እዩ ሰብ፣ እንታይ ገለ መንታት مش عارف ايش، خلاص ትብለካ ما في مشكلة። طالما ክፈትሓኒ ይደለየን ስቆ ኢለ ክቕመጥ እየ ምስኡ። ላኪን እንታይ ይመፅእ ኣሎ መሳይብ? والله يعني ንሰምዖ ዘለና صراحة شيء يعني يشيب الرأس يعني بالذات يعني እስላመይቲ ክትንሓረፍ ኮላ ጌጋ መንገዲ ክትከይድ ኮላ بسبب انه والله ሰብኣይ ፍትሕ ኣብይዋ ከሎ ኣው ፍትሕ ይኣብያ ኣሎ ኮይኑ እዚ ዓብዪ ሙሽኪላ ርከብ ኣሎ። فዚታት ኣሎ ከዓኒ أفكار غريبة يعني دخلت علينا وحقيقة ኩሉ ሓል ናይዚ ኩሉ እዚ እንታይ እዩ ክትፈልጥ ኣለካ ዲን ናትካ ወቲ ኣሳስ ናትካ። ሎማዓንቲ ሓዳር إما على أساس الإسلام إما على أساس غير الإسلام انطلاق ክገብር ኣለዎ ኣው እቲ ሓዳር ክቀውም ኣለዎ። خليط እዚ ካብ أفكار إسلام وغير إسلام ወገለመታት ክኣትወሎ መሻክሉ ብዙሕ ኮይኑ እዚ ሰበብ المشاكل እምበር البيوت المؤمنة المطمئنة ትፈልጥ እቲ أساس الإسلام في الزواج ከመይ ክኸውን ከሎ እዚ ከምሳት መሻክል ኣይንሰምዖን። ኣሳስ መሻክሎም بسيطة يعني። ብፍላይ ኣብ ኣውሮፓ ማለት እዩ፣ ሎሚ ኣውሮፓ ዘሎ ሰብ ሓዳር ብዝበለፀ ነዚታት ዝጋጠሞም ነገራት ማለት እዩ። ወላ ፀገማት። ኣብ ኣውሮፓ ይታየኣሊ፣ ኣብ ኣውሮፓ ይታየኣሊ ብሰብ ሰበይቲ ጓንሰይቲ ወፂኣ ኮይና ወቲ ሕጊ ወቲ ቃኑን ይድግፋ ኮይኑ ክትወፅእ ክትመሃር ክትኣቱ ክትወፅእ ከም ሰብኣይ ክትኸውን ምስኡ እንታይ ኣሎ? ሕርቆት ኣሎ። እቲ ኣፍካር ናይ ቀደም ገለመታት መሰይጠር ኣሎ ኮይኑ ፍርሳ ረኺባ ትወፅእ ክትዛረብ ክትነብር መታን ሓያት ናታ። በስ مع الأسف الشديد ክትነብር ኮላ እቲ ሓያት ናታ ብጠሪቃ خطأ ትነብሮ ኣሎ بعيد تماما عن الإسلام. ومسؤول له الجهل ናይ ሰብኣይ ከዓ ኣሎ يعني في عدم المحافظة عليها. ንምንታይ እቲ ሰብኣይ እንድሕር ፈልጥ ኮይኑ ዲኑ ፅቡቅ ገይሩ ፅቡቅ ገይሩ ክሕዛ ክእሉ እዩ ካብ መጀመርታ። ወላ ኣብ ኣውሮፓ ተኸይዶም ፅቡቅ ገይሩ ከማን ክሕዛ ክኽእሉ እዩ። ሕጂ እቲ መሻክል ገለመታት ይድሕኑ ማለት እዩ። فዚ جهل مشترك بين الرجل والمرأة። እዚ መሻክል እዚ ብዙሕ መፂና ኣሎ። እቲ ፍትሕ ብዙሕ፣ እቲ መሻክል፣ እቲ ሽግር ክትሰምዖ ከለኻ غريب يعني ትብል ኣብ እስላም ከምዚ ብዙሕ ኣሎ። ليش ከምዚ ኣሎ? المفروض دائما البيت المسلم هو البيت المطمئن። ክልቲኦም ጅሁል ናይ እስልምና ወይ ዘይምፍላጥ ስለ ዘለዎም ብዙሕ ጌጋታት ትፍጽሙ። ኣቐድም ኣቢልኪ ተዛረብኪ ሓደ ካብቲ ነቲ ሓዳር ዝብትን ነገራት ስድራ እውን ክብትኑ ይኽእሉ እዮም። መሓዙት እውን ክብትን ይኽእል እዩ። ንምንታይ ኣነ ስድራ ኢለ? ምናልባት መሓዙት መብዛሕትኡ ግዜ እታ ጓል ኣንስተይቲ ኣብ ክንዲ ናብ ስድራኣ ንኣብነት ወይ ካብቶም ስድራኣ ሓደ ጥዑይ ሪኣ ነቲ ነገር ክዕልጅ ዝኽእል ወይ ነቲ ነገር ኣብ መንጎ ሓዳራ ማለት ኣማኻሪ ክኾና ዝኽእል ኣብ ክንዲ ትርኢ ምናልባት ቀጥታ ናብ መሓዙት ትኸይድ። ምናልባት መሓዙት እውን ሓደ ሓደ ግዜ ካብተን ተኣሽሙ ንላዕሊ፣ ካብቲ ስድራ ንላዕሊ ቀረባ ክኾና ክእላ ናብኣ። እሞ ኣብ ሽግር ዘእትዋ እውን ኣለዋ። ገሊአን ብጣዕሚ ጽቡቕ ዝመኽራ እውን ኣለዋ። ሃል ምምራፅ እውን የድሊ ማለት እዩ እዚ። ስለዚ ብሓፈሽኡ ስኒ እዚኦም ኣባላት እዚኦም መሓዛ ስድራ ናታ ሓደ ካብቶም ኣስባብ ናይ ፍትሕ ክኾኑ ይኽእሉ እዮም ማለት እዩ። طبعا። ሕጂ እንታይ ይመስል መስለካ እዚ? መሰለን ከምዚ ሕጂ ሓደ እንድሕር ሓሚሙ ወላ ሓንቲ እንድሕር ሓሚማ ሱቕ ኢላ ኣየ ዶክተር ትኸይድ ወላ ኣወል ሸይ ትሓትት እንታይ ኣሎ ዶክተር ኣብ ከምዚ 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 ሽግር ኣለኒ መሰለን ኣብ ከምዚ ቀንዝወኒ ኣሎ መን ኣሎ ዝፈተነ ዶክተር ንፉዕ ክኸይድ ኣሎ ትሓስብ ኣሎ ሰብ ኣሎ። ሕጂ እቲ ተሕቂቅ ምግባር ነቲ ዶክተር ፅቡቅ ክረክብ መታን ግዜ ይወስድ። እዚ ንጥዕና እዩ። ብነፍሲ ጠሪቃ እንድሕር ጓል ኣንስተይቲ ሓሲባ ኣብቲ መሻክል ሽግር ክርከብ ከሎ ብሓዳር ንስን ክዛረብ እንድሕር ኢላ ትበፅሕ እያ ነቲጃ ናታ። ላኪን እንድሕር እዚ ናይ ዓቕሊ ፅበት ጥራሕ ኮይኑ ምስ ዝኾነ ክዛረብ እያ። ምስ ዝቐረበ ክትዛረብ ኮላ ምስ መሓዛኣ። ንምንታይ ምስ መሓዛኣ ትዛረብ? እተን መሓዙት እንታይ ኣለወን ሚዛ መሰለን ሸይ ፅቡቅ ኣለወን። መሓዘአን እንድሕር መፅያ ትዛረብ ኣላ ናይ ሽግራን ምስ ሓዳራ ምስ ሰብኣያ ገለ መታት ኣይብላኣን እየን። ብመጀመርታ ኣይብላኣን እየን። ስኺ በዲልኪ ናትኪ ጌጋ እዩ ገምታት ኣይብላኣን እየን። ሱቕ ኢለን ክሰምዓ እየን ኣወል ሸይ። ዳሕራይ ቀስ ኢለን ከምዘይትገብሪ ከምዘይትገብሪ ከምዘብሪ ሕጂ ኩሉ እቲ ደማኸርኣ ዘለዋ ንዓኣ ፋኢዳ ዘለዎ ጥራሕ እየን ዝሓስባ። ሕጂ ነፍስየን ራሓ መፃ ኣሎ፣ ጡማእኒና መፃ ኣሎ። ሕጂ ትኽ ኢላ ኣወል ሸይ ኣብ መሓዙት እያ ትኸይድ። ላኪን ኣብ ስድራኣ እንድሕር ከይዳ እንታይ እዮም ክብሉ ኣወል ሸይ? እስኺ ኺ በደለኛ፣ እስኺ ተጥዒ ከምዚ ምሽ ዓርፍ ነቲ ሓዳራ ማለት ጠሪቃ ሙክተሊፋ ማለት እዩ ነቲ ሙሓፈዛ ናይቲ ሓዳር። ኣው መፃ መሰለን እንታይ ይብልዋ? ሕማቕ የስምዓ ናይ ሰብኣያ። ኣዲኣ መሰለን ከምዚ እንድዩ ገይሩኒ ከምዚ ተይላ መሰለን እወ ካብ መጀመርታ ከምዚ እንድዩ ገይሩኪ ከምዚ ሕጂ እቲ መሻክል ይዓቢ ኣሎ። ከክንዲ ናታ ሙሽኪላ ናታ ፍትሕ ትነግርዋ ላ ይውስኽሉ ይፀርፍዎ መሰለን ሰብኣይ ንደቃ እንዳ ሰብኣያ ገለመታት ደይደልዮ ዘረባ የስምዕዋ። ሕጂ ካብ ኩሉ እዚ ክትሃድም ኢላ ናብ መሓዙታ ትኸይድ። ኣነ መሓዙት ከምኡ ይገብራን እየን። ኣወል ሸይ መሓዙት ትገብርኦ ሱቕ ኢለን ሰሚዐን ያኒ ጡማእኒና ህበኣ ዝኾነ ተኮይኑ ንሕና ምሳኺ ኣለና ገለታት እዚ ይብልኣ ኮይነን ናብኣተን ትኸይድ ኣላ። طبعا المرأة العاقلة والإنسان أساسا بصفة عامة لازم ምስ ሰብ ክዛረብ ኣሎ። ንምንታይ ክርድኦ መታ እንታይ إيش اللي قاعد يصير يعني ممكن أنا ጌጋ ኣለኒ ممكن ገምታት الحق يعني لكن حتى في هذا الإسلام جاء يعني معالجة ገይሩሉ። እቲ معالجة ናቱ እንታይ እዩ? حكما من أهله وحكما من أهلها يعني الرجل العاقل أو الشخص العاقل ካብ ስድራኣ ምስኡ ክትዛረብ ኣለዋ። ሎማዓንቲ ممكن ስድራኣ ممكن ሓዋ ክኸውን العاقل ممكن ሓፍታ ንእሽተይ ትኸውን ممكن ኣቦኣ ጥራሕ ክኸውን ممكن ኣዲኣ ትኸውን ممكن ሓወቦኣ ክኸውን። لكن እቲ مجتمع ናትና مع الأسف الشديد مجتمع እዚ ከምዚ سري للغاية ኩሉ شيء ደገ ክወፅእ የብሉን። ድሕር ደገ ወፂኡ معناها እስኺ ضعيفة ኢኺ፣ እስኺ ንፋስ ኣትይኸሉ ዝሓዳርኪ፣ እስኺ ሙሽኪላ ጌርኪ፣ ዳሕራይ እስኺ ባብ ፈቲሕኪ ዘለኺ ናይ ሸር። ፍርሓት ኣሎ ኮይኑ እታ ጓል ኣንስተይቲ ኣይትዛረብን እያ። ምስ ኣይ ኣሕድ ኣይትዛረብን እያ። ወላ ኣነ ድሕር ኣለዋ ሎማዓንቲ ኣንስቲ ምስ መሓዙተን ትዛረባ ፅቡቅ እየ ዝብል። እንታይ أقل شيء እቲ مشاكل نفسية يخف على المرأة ማለት እዩ። በስ ኣይትዛረብን እያ أساسا. وحتى ክትዛረብ ከላ እቲ شيء سطحي እያ፣ ናይ ውሽጢ ይኮነት ትዛረብ። يعني ጓል ኣንስተይቲ في الحقيقة ክትዛረብ ከላ ሙሽኪላ እቲ ነቲጃ ትዛረብ። ከምዚ ገይርኒ ይኮነን ትብል፣ ኣብ ከምዚ በፂሕና እያ ትብል። ሕጂ ከምዚ በፂሕና ማዕናሃ እዚ ሙሽኪላ እዚ ካብ ቀደም እዩ ነይሩ ማለት እዩ። ሕጂ ይኮነ ሙስተሒል እያ ኣነ ሕጂ ትዛረብ እያ። فዚ دائما دائما ንሕና أفضل شيء دائما شخص حيادي ዘይፈልጠኪ ዘይፈልጦ ነቲ ሰብኣይ ዘይፈልጣ ነታ ሰበይቲ ምስኡ ክትዛረብ ኣለዋ። ክትፈልጥ መታን ድሕር ደልያ الحق ማለት እዩ። والنصيحة والتوجيه ክትረክብ መታን بشكل مناسب። እዚ طبعا ንምንታይ ኢና ንብል ዘይፈልጣን ዘይፈልጦን ብራሓታ ክትዛረብ ማለት እዩ። ድልየታ ልባ ፈቲሓ ክትዛረብ ከላ خلاص ሰብ እዚ ጓና እዩ ኣይፈልጥን እዩ أي شيء እቲ ዝሰምዖ ጥራሕ እዩ ዝፈልጥ። ሕጂ ብኡ ተበጊሱ እቲ ሕሉል ክህብ እዩ። ወዚ ኢና ንሕና دائما ንብላ ኣብ ሙስተሻሪን ክትከይድ ከለኻ ሙስተሻር ኣይፈልጣን እዩ፣ እዛ ሰበይቲ እዚ ኣይፈልጣን እዩ። ወላ ኣይዝከራን ከማን يعني ወላ ተርእይዋ في يوم من الأيام ወላ እቲ ቅሳ ናታ ከማን ኣይዝከር። ንምንታይ طول اليوم مشاكل ጥራሕ ይሰምዕ። በቲ خبرة በቲ ገንታ ዝመፀ ይፈትሕ ጥራሕ ከምዚ دكتور بالضبط يعني። فዚ مهم دائما يعني። والإسلام سبحان الله دائما يشدد على مسألة البحث عن الشخص الصادق في شرح المشاكل أو إيجاد الحلول للمشاكل الزوجية. بارك الله فيك ኡስታዛ። ተወዲኡ ኣሎ እቲ ግዜ إن شاء الله። እዚ ኣርባዕተ መደባት ዳርጋ ናይ ሓዳር حياة الزوجية ብዕሙቕ ዝበለ ኣብ መንጎ ሰብኣይን ሰበይትን ርኢና ክንከውን ተስፋ ገብር። ንዝኾነ ሕቶ ርእይቶ ተለኩም ፀሓፉልና። ሕቶኹም ከነቕርቦ ኢና። ብግሊ ተደሊኹም ከዓኒ ንኡስታዛ ኸዲጃ ክትረኽቡዋ ትደልዩ ንሕና ክንራኸበኩም ኢና። ዝኾነት ጓል ኣንስተይቲ ወይ ወዲ ተባዕታይ ኣብ መንጎ ሓዳሩ ክፈልጦ ወይ ክገብሮ ዘለዎ ነገራት ኣማኻሪት ስለ ዝኾነት إن شاء الله ኣብ ሓዳርኩም ከተማኽረኩም እያ ናብቲ ዝበለፀ ኣላህ سبحانه وتعالى ናብ ዝደልዮ መንገዲ። ስለዚ ኡስታዛ ኸዲጃ ብጣዕሚ ኢና ነመስግነኪ። بارك الله فيك. شكرا، جزاكم الله خير وبارك الله فيكم. كل عام وأنتم بخير برمضان المبارك، وعسى الله أن يتقبل منا عملنا الصالح. ኣሚን ኣሚን إن شاء الله። بارك الله فيكم። ንኹላትኩም እውን ኣብ ዘለኹም እንዳመስገንኩ ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي أختي وأخي، لا ريب يكون الخير معي.